ሰላም፣ ከመይ ጸኒሕኩም ዝኸበርኩም ተዓዘብቲ ኣገልግሎት ቴሌቪዥን ኤርትራ? ነዚ ዕለት ዝተዳለወ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣሎና። ዜና ዘቕርበልኩም ኣማኑኤል ኣልኣዛሪ። ፈለማ ኣርእስታቱ። ኣብ ኤርትራ ዘሰክፍ ተርእዮ ኣንበጣ ምድረ በዳ ከም ዘየለ ተሓቢሩ። ማሕበር ህዝባዊ ጥዕና ኤርትራ ዓመታዊ ስነ ፍልጠታዊ ዋዕላ ኣቃኒዑ። ማሕበረሰብ ቤት ትምህርቲ ካልኣይ ደረጃ ድባርዋ ዘካየድዎ ንጥፈታት ምግራብ ተመጒሱ። ሓደ ሲሶ ካብ ህዝቢ ዚምባብዌ ረድኤት ከም ዘድልዮ ተገሊጹ። ፕረዚደንት ትራምፕ ቻይና ኣብ ልዕሊ እታው ሕርሻ ሃገሩ ዝወሰነቶ ቀረጽ ከተልዕሎ ጸዊዑ። ፓኪስታን ማሪኻቶ ንዝጸንሐት ፓይሎት ህንዲ ለቒቓቶ። ኣርስታ ዜና ትከታተሉ ጸኒሕኩም፣ ዝርዝራቱ ይስዕብ። ኣንበጣ ምድረ በዳ ዘራእትን መጋህጫታትን ብምውራር ውሕስነት መግቢ ሰብን ጥሪትን ኣብ ሓደጋ ዘእቱ ዶብ ዘይብሉ ባልዕ እዩ። ክሊማ ኤርትራ ንምፍራይ ኣንበጣ ምቹእ ስለ ዝኾነ ድማ፣ ሚኒስትሪ ሕርሻን መሻርኽቱን ኣብ ደረጃ ምንፋር ከይበጽሐ ንምጥፍኡ ቀጻሊ ኮላላታትን ናይ ምንጻግ መድሃኒት ንጥፈታትን ከካይድ ጸኒሑ ኣሎ። ኣብዚ ወቕቲ እዚ ኩነታት ኣንበጣ ከመይ ከም ዘሎ ጋዜጠኛ ሃብቶም ፍረዝጊ ዘዳለዎ ጸብጻብ ኣሎ። ኤፍሬም ግደ ከቕርቦ እዩ። ሚኒስትሪ ሕርሻ ምስ ዝተፈላለያ ኣካላት መንግስትን ህዝብን ከምኡውን ምስ ዞባውያንን ኣህጉራውያንን ውድባት ተወሃሂዱ ከካይዶ ዝጸንሐ ቀጻልን ዕቱብን ጻዕሪ፣ ኣብዚ እዋን እዚ ብኤርትራ ዘሰክፍ ተርእዮ ኣንበጣ ምድረ በዳ ከም ዘየለ ኣፍሊጡ። ኣብቲ ሚኒስትሪ ዋና ዳይሬክተር ክፍሊ ሕርሻዊ ኤክስቴንሽን ኣቶ ሕሩይ ኣስጎዶም ንማዕከናት ዜና ሃገርና ኣብ ዝሃቦ ሓበሬታ፣ ዕማም ምቁጽጻር ኣንበጣ ምድረ በዳ ንኹላቶም ኣካላትን ሞያውያንን ሚኒስትሪ ሕርሻ፣ በቲ ሚኒስትሪ ዝተመልመሉ ዳህሰስቲ፣ ከምኡ እውን ሓረስቶትን ዝተፈላለያ ኣካላት መንግስትን ከም ዘሳትፍ ብምጥቃስ፣ ሰሙናዊ ንዝመጽእ ሓበሬታ ተኸታቲላ ቅልጡፍ ስጉምቲ ከም ዝውሰድ እትገብር ብሚኒስተር ሕርሻ እትምራሕ ኣካል ከም ዘላ ኣብሪሆም። ኣንበጣ ስግኣት ሓንቲ ሃገር ጥራይ ኣይኮነን ዝበለ ኣቶ ሕሩይ፣ ጂኦግራፍያዊ ኣቀማምጣ ኤርትራ ንምፍራይ ኣንበጣ ምቹእ ስለ ዝኾነ፣ ኣንበጣ ኣብ ደረጃ ምንፋር ከይበጽሐ ኣብ ዕቱብ ክትትልን መጽናዕትን ዝተሰረተ ጸረ ባልዕ ናይ ምንጻግ ቀጻሊ ዕማም ከም ዝሰላሰል፣ ኣብ ርእሲ እዚ ምስ ውድብ መግብን ሕርሻን ሕቡራት ሃገራት ከምኡውን ኣብ ከባቢና ዝርከባ ሃገራት ወርሓዊ ዝካየድ መስርሕ ምልውዋጥ ሓበሬታ ከም ዘሎ ሓቢሮም። ኣብ ሃገርና ስፍሓት ኣንበጣ ዝፋረየሉ ቦታ 71,000 ትርብዒት ኪሎ ሜተር ኮይኑ፣ ክሳብ ናብ ደረጃ ምንፋር ዝበጽሕ 36 መዓልታት ከም ዝወስደሉ ብምግላጽ ድማ፣ ቅድሚ ምንፋር ምጅማሩ ከተጥፍኦ ስለ ዝግባእ ክኢላታት ሚኒስትሪ ሕርሻን ኣብቲ ከባቢታት ዝነብር ሕብረተሰብን ተኸታቲሎም ቅልጡፍ ስጉምቲ ስለ ዝወስዱ፣ ኣብ ኤርትራ ተፋርዩ ናብ ደረጃ ምንፋር ዝበጽሕ ኣንበጣ ከም ዘየልቦ ኣፍሊጦም። ክሳብ 71,000 ትርብዒት ኪሎ ሜተር ዝኸውን ናይ ምፍራይ ናይ ኣንበጣ ኣለና ማለት እዩ ዜና። ስለዚ ኣብዚ ብኸምኡ ስለ ዝኾንና ኸዓ ኣብ ብዙሕ ኣብ ዓለም ዋላ ኣብዚ ናህና ሬጅን ዋላ ኣብዚ ከባቢና ከም ቅድመ ግንባር ኢና ንፍለጥ ንሕና ናይ ምፍራይ ኣንበጣ። እዚ ሕጂ እቲ ንፋረየሉ ጥራይ እምበር ካብ ካልኦት ጎረባብቲ ሃገራት ቅድመ ግንባር ናይ ምፍራይ ኣንበጣ ዝኾና እውን ክንውረር ንኽእል ኢና ማለት እዩ። ስለዚ ብክልቲኡ ወገን ነፍሪ ኢና፣ ኣብዚ ዝፈሪ ኣንበጣ ኣብ ናትና ካብ ካልእ ሃገራት እውን ንውረር ማለት እዩ። ስለዚ እዚ እዩ እቲ ኩነታትና። ስለዚ እዚ ሓደገኛ ዝኾነ ባልዕ እዩ፣ ዶብ ዘይፈልጥ እዩ። ኣብ ሓፂር ግዜ ከዓ ዝኾነ ቦታ ክሰግር ይኽእል እዩ ማለት እዩ፣ ክበፅሕ ይኽእል እዩ። እዚ ስለ ዝኾነ ከዓ ተጠንቂቕና ኢና ንሕዞ ማለት እዩ። ኣብ ሚኒስትሪ ሕርሻ ዋና ዳይሬክተር ክፍሊ ሕርሻዊ ኤክስቴንሽን ኣቶ ሕሩይ ኣስገዶም ኣብ መወዳእታ፣ ኣብዚ ዓመት እዚ ተሰላሲሉ ብዘሎ ናይ ምቁጽጻር ዕማም ኣብ ዘሰክፍ ደረጃ ዝበጽሐ ተርእዮ ከም ዘየለ፣ እንተኾነ ግን ብመሰረት ካብ ሳተላይት ዝተረኽበ ሓበሬታ፣ ኣብ ሱዳን፣ የመንን ስዑዲ ዓረብን ስግኣታት ምንፋር ዝጀመረ ኣንበጣ ስለ ዘሎ፣ ናይ ምክትታል ዕማም ዘዛኒ ከም ዘይኮነ ኣገንዚቦም። ናይ ሎብ ዘበን ዓመት እቲ ከምታ በታ መደባ፣ በታ ሲዘን ናታ ካብ ሰፕተምበር መስከረም ክሳብ መይ ኢና ኢልና ዘለና ኣብታ ዝባዝሐሉ ዝንበጣ እዚ ዝነብረሉ ኣብታ ናይ ምብራቓዊ ጎላጉል ኣብ መስከረም ኮለላ ጀሚርና። ስለዚ እተረኽቡ ከዓ በብቁሩብ እናተወሰኸ ስለ ዝኸዳ ኣብ እዚ ታሕሳስ 2018 ከዓ ናይ ምቁፅፃር ምስታያት ጀሚርና ማለት እዩ። ክሳብ ሕጂ ከዓ ናቲ ምቁፅፃር ስራሕትና ንኸይድ ኣሎ። ኩሉ ኣብ ትሕቲ ቁፅርና ኣትዩ ዘሎ፣ ዋላ ሓንቲ ካብቲ ናይ ምፍራይ ኣንበጣ ንኸበሳ ገፁ ዝረኣኹም የለን፣ ኣጥፊና ያለ ማለት እዩ። ናብ ካልኦት ጎረባብቲ ሃገራት እውን ኣይከደን ማለት እዩ። ስለዚ ኣብ ትሕቲ ቁፅርና ኣቲና ኣለና ማለት እዩ። ነዚ ክንገብር ግን ከምዚ ኣቐዲመ ዝጠቐስክዎ ብጣዕሚ ሓያል ስራሓት እዩ ዘሎ። እቲ ኣንበጣ ቁሪ ክኸውን ከሎ ኮልድ ብላድድ ንዝሑል ደም ድዩ ዘለዎ እክብ እዩ ዝብል ክመውቕ ምእንቲ። ስለዚ ድሕሪ ተኣኪቡ ከሎ ክትነፅገሉ ክትክእል ኣለካ። ስለዚ እቶም ኣባላትና ሰዓት 4 ወጋሕታ እዮም ዝትስኡ። መካይኖም መሊኦም ብለይቲ ድዕረት ተልዮም ለይቲ መብራህቲ ጌርካ መሊእካ ሰዓት 4 ወጋሕታ ክትከይድ ኣለካ ትነፅግ። ኣንበጣ ኣብ ልዑል ረስኒ ዘለዎ ቦታታት ድሕሪ ዝናብ ዝፋረ ኮይኑ ደረጃ ኩብኩብታ ሓሊፉ ምስ ዝነፍር ንምቁፅጻሩ ኣዝዩ ኣሸጋሪ ብርእሲ ምዃኑ ኣብ ሕርሻን መጋሃጫን ኣብ ሓፂር ግዜ ከቢድ ዕንወት ብምስዓብ ኣብ ውሕስነት መግቢ ከቢድ ሃስያ ዘውርድ ባልዕ እዩ። ማሕበር ህዝባዊ ጥዕና ኤርትራ ኣተኩሮ ኣብ ምምዕባል ህዝባዊ ጥዕና ብመጽናዕቲ ብዝብል ቴማ ናይ ፈለማ ዓመታዊ ስነ ፍልጠታዊ ዋዕላ ትማሊ 1 መጋቢት ኣብ ኣስመራ ኣቃኒዑ። ጋዜጠኛ ዳናይት ገብረ ህይወት ዘዳለወቶ ትሕዝቶ ይስዕብ። ፕሬዚደንት ማሕበር ዶክተር ዘርኣብሩኽ ተስፋ ማርያም ኣብ ዘስምዖ መኽፈቲ ቃል ማሕበር ህዝባዊ ጥዕና ኤርትራ ካብ ዝተበገሰሎም ዕላማ ሓደ ስነ ፍልጠታዊ መጽናዕትታት ብምውዳብ ተጨበጥትን ተተግበርትን ተበግሶታት ብኣባላት ንኽካየዱ ምትብባዕ ምዃኑ ብምሕባር ኣብቲ ዋዕላ ዝቐረቡ ወረቓቕቲ ንእዋናውያን ጥዕናዊ ጸገማት ዝፍትሹን ግብራዊ ፍታሕ ዝእምቱን ከም ዝኾኑ ሓቢሩ። ኣብ ሚኒስትሪ ጥዕና ዋና ዳይሬክተር ክፍሊ ህዝባዊ ጥዕና ኤርትራ ዶክተር ዓንደብርሃን ተስፋጽዮን ኣብ ዘቕረቦ ጸብጻብ ኣብ ሃገርና መልከፍቲ ሕማም ዓሶ ኣብ 1998 ልዑል ከም ዝነበረ ኣብዚ ሕጂ እዋን ግና ከም ውፅኢት ዝተኻየደ ጻዕሪ በቲ ሕማም እትሓልፍ ትንፋስ ከም ዘየላ ኣብሪሁ። ዶክተር ዓንደብርሃን ብተወሳኺ ኣብ 2012 ካብ 90 ሚእታዊት ዘይሓልፍ ዝነበረ ሸፈነ ክታበት ኣብዚ እዋን እዚ 98 ሚእታዊት ምብጽሑ እውን መርኣያ ናይቲ ኣብ ምርግጋጽ ህዝባዊ ጥዕና ዝተሰላሰለ ኣድማዒ ዕማም ምዃኑ ብምሕባር ኣብ ምግታእ ምኽንሻብ ጓል ኣንስተይቲ፣ ሞት ኣደን ህጻንን፣ HIV ኤድስን ካልኦት ተመሓላለፍቲ ሕማማትን ዘተባብዕ ዓወት ከም እተመዝገበ ድሕሪ ምግላጽ ኣብ ዝመጽእ ነዚ ዓወት እዚ ብምዕቃብ ዝያዳ ኣተኩሮ ኣብ ዘይተመሓላለፍቲ ሕማማት ከም ካንሰር፣ ሕማም ኩሊትን ካልኦትን ብምግባር ከም ዝስራሕ ኣረዲኡ። ኣብቲ ናይ ሓደ መዓልቲ ዋዕላ ባዕላዊ ፍወሳ፣ ኩነታት መንብሮ ግዳያት ኣእምራውን ምዕባለኣውን ስንክልና ዝኣልያ ስድራ ቤታት፣ ምኽንሻብ ጓል ኣንስተይቲ፣ ብድሆታት ወርሓዊ ጽግያትን ምሕደራ ንጽህናን፣ ኩነታት ቁልጡፍ ምልባዕ ሕማም ዓሶ ኣብ ከባቢ ገለብ ዝብሉን ካልኦትን መጽናዕታዊ ወረቓቕቲ ንዘተ ቀሪቦም። መጽናዕታዊ ወረቓቕቲ ካብ ዘቕረቡ ተሳተፍቲ ንኤሪና ኣብ ዝሃብዎ ሓበሬታ እቲ ዋዕላ ኣብ ዝተፈላለዩ እዋናት ንዘካየድዎ ምርምራት ብዘተ ምብሳልን ግብራዊ ንምግባርን ባይታ ከም ዝፈጠረሎም ሓቢሮም። ተመክሮታትን እቲ ህይወት ናይቶም ወለዲ ናይ ኣእምሮኣውን ናይ ምዕባለኣውን ስንክልና ንዘለዎም ስድራ ቤታት ኣብኡ ፎከስ ትገብርና። ሓደ እዚ ኣብ ናይ ሃገራዊ ደረጃ በፂሑ ኣሎ እዚ መጽናዕቲ። ሕጂ ንዓና ጥራሕ ዘይኮነ እቲ ዘገድሰና ከዓ ብፍላይ ከዓ ነቶም ስድራ ቤት ከመይ ክንቅይረሎም ከም ንኽእል፣ ኣብ ህይወቶም እንታይ ምምሕያሻት ክነምፀሎም ንኽእል እያ እታ ዝዓበየት ነገር ንዓና ትገድሰና ማለት እዩ። ሕጂ እታ ኣጽኒዕናያ ዘላ እዛ መጽናዕትና ከዓ ኣብዚ ምብጻሓ ወላ ኸማንሲ ነዞም ኣብዚ ዘለዉ ሰባት ፖሊሲ እውን ክሰርሑ ዝኽእሉ ሰባት፣ ፖሊሲ ከመሓይሹ ዝኽእሉ ሰባት እውን ኣብቲ ናቶም ክስታይ መፅያ ኣላ ማለት እዩ። ፎከስ ክገብሩላ ከም ዝኽእሉ ትኸውን ኣላ። በዓለ ፍወሳን ምስኡ ዝተኣሳሰሩ ረቑሓይታትን እዚ እንታይ ማለት እዩ? ሓደ ሰብ ንሕማሙ ብግምት ከምዚ እዩ ዝኸውን ብምባል ናብ ሓኪም ከይከደ ነቲ ምልክታት ርእዩ ናብ ፋርማሲ ብምኻድ ባዕሉ ዝኣዘዞ መድሃኒት ወሲዱ ክሕከም ከሎ እያ ተጽንዕ ማለት እዩ። ስለዚ ነዚ ጸገም እዚ ኣድረስ ዝገብር ወይ ከዓ ዝፈትሕ ፖሊሲ ሚኒስትሪ ጥዕና ንኸውፅእ ሪከመንድ ጌርና ወይ ከዓ ለበዋ ኣሕሊፍና ማለት እዩ። እዚ ለበዋ እዚ ከዓ ኣብ ቅድሚቶም ዝምልከቶም ሰባት ኣቕሪብናዮ። ብሓፈሻ እቲ ውፅኢት ከዓ ነቶም ዝምልከቶም ፓብሊክ ሄልዝ ኦፊሰርስ ወይ ከዓ ኦፊሰራት ናይ ህዝባዊ ጥዕና፣ ምኽንያቱ ብዓብዪ እቲ ኣርእስቲ ንህዝባዊ ጥዕና ዝውክል ስለ ዝኾነ፣ እቲ ጸገም ናይ ኩሉና ጸገም ስለ ዝኾነ፣ ናይ ሰባት፣ ናይ ብዙሓት ሰባት ጥዕና ኣብ ሓደጋ ዘውድቕ ስለ ዝኾነ እቲ ፕራክቲስ ወይ ከዓ እቲ ልምዲ ንዕኦም እውን ዲስፕሌይ ጌርናሎም ወይ ከዓ ኣርኢናዮም ማለት እዩ። ማሕበር ህዝባዊ ጥዕና ኤርትራ ንጥፈታቱ ኣብ ወርሒ ነሓሰ 2017 ዝጀመረ ኮይኑ ኣብ ትሕቲ ጽላል ሚኒስትሪ ጥዕና ይነጥፍ። ማሕበረሰብ ቤት ትምህርቲ ካልኣይ ደረጃ ድባርዋ ገንዘቦምን ጉልበቶምን ብምውህሃድ ኣብ ዝሓለፈ ክልተ ዓመታት ዘካየድዎ ወፍሪ ምግራብ ኣብነታውን ክተባባዕ ዝግብኦን ስራሕ ከም ዝኾነ ክኢላታት ሕርሻ ገሊጾም። እቶም ሞያውያን ኣብ መግለጺኦም ኣብ ዝሓለፈ ክልተ ዓመታት ኣብታ ቤት ትምህርቲ ኣስታት 2000 ኣግራብ ተተኺሉ ኣብ ዘተኣማምን ደረጃ ምብጽሑ ውጽኢት ዝተኻየደ ጻዕሪ ከም ዝኾነ ብምሕባር፣ ብሚኒስትሪ ሕርሻ ዝተበርከተ ሽልማት ድማ ነዚ ኣፍልጦ ዝህብን ንዝበረኸ ስራሕ ድፍኢት ዝፈጥርን ከም ዝኾነ ሓቢሮም። ርእሰ መምህር ናይታ ቤት ትምህርቲ መምህር ገብረዝግሄር በርሀ ኣብ ዝሃቦ ሓበሬታ፣ ንጥፈታት ምግራብ ብሓያል ጻዕርን ውህደትን መምህራንን ተምሃሮን ብዝለዓለ ደረጃ ይቕጽል ምህላው ብምጥቃስ፣ ቀጽሪ ዘይምህላው ከምኡ እውን ተርእዮ ፍልሖን ትሪ መሬትን ካብቶም ዝነበሩ ቀንዲ ብድሆታት ምዃኖም ኣረዲኡ። ተምሃሮ ብወገኖም ካብ ቅድሚ ክልተ ዓመት ጀሚሮም ኣብ ምግራብ ዘካየድዎ ጻዕሪ ኣብዚ እዋን እዚ ውጽኢቱ ብቐረባ ርእዮሞ ከም ዘለውን ከም ዘሐጎሶምን ብምጥቃስ፣ ነፍሲ ወከፎም ብስሙ ሓንቲ ገረብ ተኺሉ ክሳብ ትዓቢ ክከታተላ ዘለዎም ቅሩብነት ኣረጋጊጾም። ካልኣይ ደረጃ ቤት ትምህርቲ ድባርዋ ኣብዚ እዋን እዚ ን1842 ተምሃሮ ኣገልግሎት ትህብ ምህላዋ ሰነዳታ ይሕብር። ኣብ ንኡስ ዞባታት ሻምብቆን ድገን ንመስርሕ ምምሃርን ምስትምሃርን ብኣሉታ ዝጸልዉ ዘለዉ መዳያት ተለልዮም ንምምሕያሾም ዝካየድ ጻዕሪ ንምድንፋዕ ዝሕግዝ ዘተ ተኻይዱ። እዚ ዝተሓበረ ርእሰ መምህራን፣ ኣመሓደርቲ ከባቢታት፣ ኮሚቴ ኣብያተ ትምህርትን መሻርኽትን ኣብ ዝተረኽብሉ ኣኼባታት እዩ። ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ሻምብቆ መምህር ተስፋ ሚካኤል ኣርኣያ፣ ተሳታፍነትን ውጽኢትን ተምሃሮ ገና ኣብቲ ዝድለ ደረጃ ከም ዘይበጽሐ ብምሕባር፣ ወለዲ ዝቕልስዎ ውሁድ ጻዕርታት ክካየድ ጸዊዑ። ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ድገ መምህር ዓብደላ ዑመር ብወገኑ፣ ኣብቲ ንኡስ ዞባ 11 ናይ መባእታን ሽዱሽተ ናይ ማእከላይን ደረጃ ኣብያተ ትምህርቲ እኳ እንተለዋ፣ ቁጽሪ ተምሃሮ ግና ውሑድ ምህላው ብምሕባር፣ ካብ ማእዲ ትምህርቲ ርሒቖም ዘለዉ ህጻናት ልዑል ቆላሕታ ክግበረሎም ኣተሓሳሲቦም። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ኣቶ መሓመድ ዓሊ ኢብራሂም ድማ፣ ኣብ ዝተፈላለያ ንኡስ ዞባታት ብዛዕባ ዝረአ ዘሎ ምንካይ ቁጽሪ ተምሃሮ ጽፉፍ መጽናዕቲ ክካየድ ብምዝኽኻር፣ መሰረታውያን ሕጽረታት ትካላት ትምህርቲ ንምምላእ ይስራሕ ከም ዘሎ ገሊጹ። ኣብ ንኡስ ዞባ ማይምነ ኣብ ክንክን ጥዕና ብሓፈሻ ኮም ዝመርሖ ከባብያዊ ጽሬት ድማ ብፍላይ ዘተኮረ ጎስጓሳት ንተምሃሮ ማእከላይን ካልኣይን ደረጃ ተዋሂቡ። ወኪል ቤት ጽሕፈት ሚኒስትሪ ጥዕና ኣብቲ ንኡስ ዞባ ነርስ ሃብቶም ስብሓት ኣብ ዝሃቦ መግለጺ፣ ጽሬት ምዝውታርን ንጹህ ኣከባቢ ምውናንን ንልዕሊ 80 ሚእታዊት ተመሓላለፍትን ዘይተመሓላለፍትን ሕማማት ከም ዝገትእ ብምጥቃስ፣ ተምሃሮ ጥዕንኦም ንምውሓስ ከባቢኦም ብስሩዕ ከጽርዩ ምዒዱ። ኣባላት ኮሚቴ ኮም ዝመርሖ ከባብያዊ ጽሬት ብጊደኦም ተጠቃምነት ዓይኒ ምድሪ ኣብ ምውሓስ ጥዕና ሕብረተሰብ መሰረታዊ ምዃኑ ብምግላጽ፣ ተምሃሮ ባህሊ ጽሬት ኣከባቢ ኣብ ሕብረተሰብ ንምስራጽ ኣበርክቶኦም ከዕዝዙ ኣዘኻኺሮም። እዚ ከምዚ ኢሉ እንከሎ፣ ተርእዮ ሕማም ዕቡድ ከልቢ ብፍላይ ኣብ ምምሕዳር ከባቢ ደብረ ንምክልኻል ኣድላዪ ስጉምታት ክውሰድ ነበርቲ ጸዊዖም። ዜናታት ውሽጢ ሃገር ኣብዚ ተዛዚሙ ኣሎ። ድሕሪ እዛ መሰጋገሪት ንዜና ወጻኢ ክንምለስ ኢና። ዜና ወጻኢ። ብገምጋም ሓደ ሲሶ ካብ ህዝቢ ዚምባብዌ ህጹጽ ናይ መግቢ ረድኤት ከም ዘድልዮ ውድብ ሕቡራት ሃገራት ኣፍሊጡ። ልዕሊ 5 ሚልዮን ዜጋታት እታ ሃገር ሕጽረት መግቢ ኣጋጢምዎም ከም ዘሎ ዝሓበረ እቲ ውድብ፣ ኣህጉራውያን ለገስቲ 234 ሚልዮን ዶላር ህጹጽ ሓገዝ ክገብራ ጸዊዑ ኣሎ። ዝሓለፈ ክረምቲ ኣብ ዞባ ማእከላይ ኣፍሪቃ ብሓፈሻ፣ ዚምባብዌ ድማ ብፍላይ ብዝነበረ ዋሕዲ ዝናብ ኣብቲ ከባቢ ሕጽረት መግቢ ክኽሰት ከም ዝኽእል ክግለጽ ጸኒሑ እዩ። ሃገሩ ዓመታዊ ኣስታት 2 ሚልዮን ቶን ዕፉን ከም ዘድልያ ዝሕብር መንግስቲ ዚምባብዌ፣ ኣብዚ እዋን እዚ ግና ካብ ፍርቂ ሚልዮን ቶን ዘይበዝሕ ጥራይ ከዚኑ ከም ዘሎ እዩ ዝገልጽ። ፕረዚደንት ዶናልድ ትራምፕ፣ ቻይና ኣብ ልዕሊ እታው ሕርሻ ሃገሩ ወሲናቶ ንዘላ ወሰኽ ቀረጽ ከተልዕሎ ጸዊዑ። ፕረዚደንት ትራምፕ ነዚ ጻውዒት እዚ ዘቕርብ ዘሎ፣ ኣብ እታው ንብረት ቻይና ዝወሰኖ ናይ 10 ሚእታዊት ቀረጽ ናብ 25 ሚእታዊት ክብ ከብሎ ዘቐመጦ ናይ ግዜ ገደብ ትማሊ 1 መጋቢት ከም ዘብቅዐ ኣብ ዝግለጸሉ ዘሎ እዋን እዩ። ንግዳዊ ዘይምቅዳው ክልቲአን ሃገራት ንምህዳእ ዝካየድ ዘሎ ዝርርብ ጽቡቕ ውጽኢት ይርከቦ ከም ዘሎ ዝሓበረ ፕረዚደንት ትራምፕ፣ ቀረጽ ናይ ምውሳኽ ውጥን ከም ዝሰረዞ፣ ከም ውጽኢት ናይዚ ድማ ቻይና ኣብ ልዕሊ እታው ሕርሻ ኣሜሪካ ንዝወሰነቶ ወሰኽ ቀረጽ ብዘይ ቅድመ ኩነት ከተልዕሎ ተማሕጺኑ ኣሎ። ሰብ መዚ ንግዲ ክልቲአን ሃገራት ነቲ ዘይምቅዳው ንምህዳእ ንሸውዓተ ዙርያታት ዝቐጸለ ጽዑቕ ርክብ ከም ዘካየዱ ጸብጻባት ይሕብሩ። ኣሜሪካ ኣብ ዝሓለፈ ዓመት ኣብ ልዕሊ 200 ቢልዮን ዶላር ዝዋግኡ እታው ኣቑሑ ቻይና ናይ 10 ሚእታዊት ቀረጽ ድሕሪ ምውሳና፣ ቻይና እውን ብፍላይ ንእታው ሕርሻ ኣሜሪካ ብኣሉታ ዝጸሉ ተመጣጣኒ ስጉምቲ ከም ዝወሰደት ይዝከር። እቲ ሕድሕዳዊ ስጉምታት ኣብ መንጎ ክልቲአን ጥራይ ዘይኮነ ንካልኦት ሃገራት እውን ብኣሉታ ከም ዝጸለወን ክኢላታት ቁጠባ ይገልጹ። ፓኪስታን ምስ ህንዲ ተፈጢሩ ንዘሎ ወጥሪ ንምህዳእ ነፋሪት ወቒዓ ድሕሪ ምውዳቓ ማሪኻቶ ንዝጸንሐት ፓይሎት ለቒቓቶ። እቲ ስጉምቲ ካብ መፋርቕ ናይ ዝሓለፈ ወርሒ ለካቲት ንዝተኸስተ ወተሃደራዊ ረጽሚ ብኸፊል ከህድኦ ከም ዝኽእል ቀዳማይ ሚኒስተር ፓኪስታን ዑምራን ኻን ሓቢሩ። ነቲ ፓይሎት ከም እተረከቦ ዝገለጸ መንግስቲ ህንዲ እውን ንክልተኣዊ ዝርርብ ባይታ ክፈጥር ከም ዝኽእል ኣሚቱ ኣሎ። ሓይሊ ኣየር ህንዲ ከም መልሰ ግብሪ ናይቲ ኣብ ዞባ ካሽሚር ብዕጡቓት ወገናት ዝካየድ ዘሎ ተደጋጋሚ መጥቃዕቲ ኣብ ፓኪስታን ኣብ ልዕሊ ዝርከብ ማዓስከራቶም ደብዳብ ከካይድ ኣብ ዝጀመረሉ ብጸረ ነፈርቲ ፓኪስታን ክልተ ነፈርቱ ከም ዝተሓምሸሻን ክልተ ኣብረርቲ ከም ዝተቐትሉን ጸብጻባት ይሕብሩ። ኣብ መንጎ ክልቲኦም ወነንቲ ኒውክለሳዊ ኣጽዋር ከምዚ ዓይነት ረጽሚ ክፍጠር ኣብ ውሽጢ 50 ዓመታት ንፈለማ ምዃኑ እዩ። ኣሜሪካ ብ1 መጋቢት ኣብ ልዕሊ ሸውዓተ ሰብ መዚ ጸጥታ ቬነዝዋላ እገዳ ኣጽኒዓ። እዚ ሓድሽ እገዳ መልሰ ግብሪ ናይቲ መንግስቲ ኒኮላስ ማዱሮ ዝወስዶ ዘሎ ሰብኣዊ ረድኤት ናይ ምዕጋት ስጉምቲ ምዃኑ ቤት ጽሕፈት ግምጃ ኣሜሪካ ኣፍሊጡ። እቲ ስጉምቲ ውልቃዊ ንዋት ናይቶም ሰበ ስልጣን ዘደስክልን መገሻ ንምኽልካልን እዩ። እቲ ቤት ጽሕፈት ከም ዝገለጾ፣ ኣሜሪካ ዝሓለፈ ሰሙን ኣብ ልዕሊ ኣርባዕተ ኣመሓደርቲ ክፍላተ ሃገር ቬነዝወላ ተመሳሳሊ እገዳ ከም ዘጽንዐት እውን ይዝከር። ብዘይካዚ ኣብ ፈለማ ዝሓለፈ ወርሒ ለካቲት ኣብ ልዕሊ ሃገራዊ ኩባንያ ነዳዲ ቬነዝወላ እገዳ ከም ዘጽደቐት ኣይርሳዕን። ኣብታ ላቲን ኣሜሪካዊት ሃገር ተኸሲቱ ዘሎ ዘይርጉእ ኩነታት ንዝግበር ግዳማዊ ምትእትታው ዝቃወማ ቻይናን ሩስያን ዝርከበአን ሃገራት ነዚ ተደጋጋሚ እገዳታት ዘለወን ተቃውሞ ይገልጻ ኣለዋ። ቻይናን ሩስያን ኣብ ቬነዝወላ ቅልጡፍ ምርጫ ክካየድ ብኣሜሪካ ንዝተነድፈ እማመ ባይቶ ጸጥታ ሕቡራት ሃገራት ናይ ቆፊ መሰለን ተጠቒመን ዓጊተንኦ እየን። ፖለቲካዊ ቅልውላው ቬነዝወላ ኣሜሪካ እትርከበን ሓያሎ ሃገራት ነቲ ባዕሉ ፕረዚደንት ምዃኑ ዝኣወጀ ኹዋን ጓይዶ ድሕሪ ምድጋፈን መሊሱ ከም ዝገደደ ናይ ቀረባ ተዓዘብቲ ይጠቕሱ። ብ28 ለካቲት ኣብ ከተማ ማኒልያ ምስ ፕረዚደንት ሮድሪጎ ዱተርተ ዝተራኸበ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ፣ ሃገሩ ብጉዳይ ባሕሪ ደቡብ ቻይና ኣብ ልዕሊ ፊሊፒነስ ክግበር ንዝኽእል ጸቕጢ ንምግታእ ኣድላዪ ወተሃደራዊ ደገፍ ክትገብረላ ምዃና ኣፍሊጡ። እቲ መብጽዓ ኣካል ናይቲ ኣብ መንጎ ክልቲአን ሃገራት ዘሎ ወተሃደራዊ ዝምድና ምዃኑ እዩ ሚስተር ፖምፔዮ ዝሕብር። ይኹን እምበር ፊሊፒነስ ነቲ ደገፍ ብዝምልከት ዝሃበቶ እወታዊ ይኹን ኣሉታዊ ምላሽ ዛጊት የለን። ፕረዚደንት ሮድሪጎ ዱተርተ ሃገሩ ምስ ኣሜሪካ ዝመስረተቶ ወተሃደራዊ ዝምድና ምስ ቻይና ንዘለዋ ንግዳዊ ሽርክነት ብኣሉታ ጸልይዎ ከም ዘሎ እዩ ክገልጽ ጸኒሑ። በዚ ድማ ነቲ ደገፍ ክሃርፎ ከም ዘይክእል ተንተንቲ ፖለቲካ እቲ ከባቢ ይእምቱ። እዚ ከምዚ ኢሉ እንከሎ ቻይና ብሚስተር ማይክ ፖምፔዮ ንዝተኣትወ ናይ ደገፍ መብጽዓ ብትሪ ነጺጋቶ። ጉዳይ ባሕሪ ደቡብ ቻይና ኣብቲ ማያዊ ኣካል እጀታ ንዘለወን ሃገራት ጥራይ ከም ዝምልከት እትሕብር ቻይና፣ ኣሜሪካ ኢዳ ከተእቱ ከም ዘይብላ ደጊማ ተማሕጺና። ቻይና፣ ፊሊፒነስ፣ ማሌዥያ፣ ደሴት ታይዋን፣ ቪየትናምን ብሩነይን ኣብቲ ማያዊ ኣካል እጀታ ከም ዘለወን ይምጉታ። ናይ መወዳእታ ዜና። ሽበራዊ ጉጅለ ጣሊባን ናይ ኣፍጋኒስታን ኣብ ዞባ ሄልማንድ ኣብ ልዕሊ ዝርከብ ወተሃደራዊ ማዓስከር መጥቃዕቲ ኣካይዱ። በቲ ብ28 ለካቲት ዝተፈጸመ መጥቃዕትን ድሒሩ ዝተኻየደ ምልውዋጥ ተኹስን ብውሕዱ 11 ሰባት ከም ዝተቐትሉ ሰብ መዚ ኣፍጋኒስታን ሓቢሮም። በቲ ንሓያሎ ሰዓታት ዝቐጸለ ምልውዋጥ ተኹሲ ዓሰርተታት ከም ዝቖሰሉ ዝገልጹ ናይ ቀረባ ተዓዘብቲ፣ ጸጥታ እቲ ከባቢ ከም ዘንቆልቆለ ኣፍሊጦም። እዚ ሓድሽ መጥቃዕቲ ኣብ መንጎ እቲ ዕጡቕ ጉጅለን ኣሜሪካን ዝርርብ ሰላም ኣብ ዝካየደሉ ዘሎ እዋን ይፍጸም ብምህላዉ፣ ነቲ ናይ ሰላም ተበግሶ ብኣሉታ ከይጸልዎ የስግእ። ክልቲኦም ወገናት ኣብ ዝሓለፈ ወርሒ ጥሪ ኣብ ቀጠር ኣብ ዘካየድዎ ርክብ፣ ሰራዊት ኣሜሪካ ካብ ኣፍጋኒስታን ኣብ ውሽጢ ዓመትን መንፈቕን ክወጽእ፣ ድሕሪኡ ድማ ናይ ሰላም ስምምዕ ክኽትሙ ከም ዝተሰማምዑ ጸብጻባት የረድኡ። ይኹን እምበር እቲ ስምምዕ ብመንግስቲ ኣፍጋኒስታን ክምእከል ዝጠልብ ፕሬዚደንት ኣሽራፍ ቃኒ ሃገሩ ከም ዘይትቕበሎ ገሊጹ እዩ። ዜናዊ መሰናዶና ኣብዚ ተዛዚሙ ኣሎ። ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ዓዘብቲ ዕለታዊ ዜና ስፖርት? እንሆ ዜና ዘንበልኩም ሚካኤል ሓድጉ። ዙር ሩዋንዳ ትማሊ ዓርቢ ብናይ ሻድሻይ መድረኽ ውድድሩ ቀጺሉ ነይሩ። ኤርትራዊ መርሃዊ ቅዱስ ነቲ ብጫ ማልያ ጌና ካብ ዝባኑ ኣየድፈራን። ሃገራዊት ጋንታ ኤርትራ ድማ መሪሕነት ናይዚ ውድድር ብጋንታ ካብ ክለብ ኣስታና ተቐቢላ። ናይ ትማሊ መድረኽ ተቐዳደምቲ ካብ ሙሳንዘ ተበጊሱ ኣብ ኒያማታ ዝተዛዘመን 121.1 ኪሎ ሜትር ርሕቀት ዝነበራ ውድድር እዮም ኣካይዶም። ኣብ ሰዓትካ እዞም ተቐዳደምቲ 42.75 ኪሎ ሜትር እናረገጹ እዮም ናብ ቀጸልታ ውድድር ኣምሪሖም። ኣብ መወዳእታ ካብ ሆላንዳዊ ተቐዳዳማይ ፈረንሳዊት ክለብ ዴልኮ ማርሴይ ካስፐር ኩዌስ ተዓዊቱ። ካልኣይ እስጳኛዊ ፓብሎ ቶረስ፣ ሳልሳይ ከኣ ኣልጄራዊ ዮሴፍ ሮጊግ ብምዃን ወከፎም ሰለስተን ኣርባዕተን ካልኢታት ድሒሮም ኣትዮም። ኤርትራውያን ተቐዳደምቲ ኣብዛ መድረኽ ዘመዝግቦ ደረጃታት ምስ እንምልከት፣ ሄኖክ ሙሉብርሃን ካብ ዕዉት ኣርባዕተ ካልኢት ድሒሩ ራብዓይ፣ ያዕቆብ ደበሳይ ልክዕ ከም ናይ ሄኖክ ግዜ ድሒሩ ታሽዓይ ደረጃ ብምሓዝ ምስ ቀዳሞት 10 ተቐዳደምቲ ኮይኖም ንውድድሮም ክፍጽሙ ክኢሎም። ካብ 1 ደቂቕን 19 ካልኢትን ድሒራ ዝመጸት ዓባይ ጉጅለ ሲራክ ተስፎ መበል 14 ደረጃ ክሕዝ ከሎ፣ መርሃዊ ቅዱስ መበል 24፣ ቢንያም ግርማይ መበል 30 ደረጃታት ብምሓዝ ንውድድሮም ክፍጽሙ ከለዉ፣ መኽሰብ ደበሳይ ከኣ ካብ ዕዉት ናይዛ መድረኽ 8 ደቂቕን 24 ካልኢትን ብዝኾነ ግዜ ድሒሩ መበል 44 ደረጃ ሒዙ ንውድድሩ ከም ዝፈጸመ መርበብ ሓበሬታ ፕሮ ሳይክሊንግ ስታትስ ኣፍሊጣ። ንዙር ሩዋንዳ 2019 ኤርትራዊ ተቐዳዳማይ ክለብ ኣስታና መርሃዊ ቅዱስ ብ20 ሰዓትን 24 ደቂቕን 53 ካልኢትን ክመርሖ ከሎ፣ ኢስቶንያዊ ተቐዳዳማይ ክለብ ዳይሬክት ኤነርጂ ሬን ታራማይ 17 ካልኢት ድሒሩ ካልኣይ፣ ስዊዘርላንዳዊ ተቐዳዳማይ ክለብ እስራኤል ሳይክል ኣካዳሚ ማቴዮ ባዲላቲ ከኣ 45 ካልኢት ድሒሩ ሳልሳይ ደረጃ ብምሓዝ ይስዕቦም ኣሎ። ኤርትራውያን ተቐዳደምቲ ዘለዎም ደረጃታት ምስ ንምልከት፣ ሲራክ ተስፎም ካብ መርሃዊ 4 ደቂቕን 14 ካልኢትን ድሒሩ ሓምሻይ፣ ያዕቆብ ደበሳይ 6 ደቂቕን 43 ካልኢትን ድሒሩ መበል 12፣ ሄኖክ ሙሉብርሃን 8 ደቂቕን 26 ካልኢትን ድሒሩ መበል 15፣ ቢንያም ግርማይ 23 ደቂቕን 45 ካልኢትን ድሒሩ መበል 31፣ መኽሰብ ደበሳይ ከኣ 44 ደቂቕን 8 ካልኢትን ግዜ ድሒሩ መበል 44 ተርታ ሒዙ ናብ ናይ ሎሚ መድረኽ ከምርሕ እዩ። ኣብ ናይ ብሉጽ መንእሰይ ሩዋንዳዊ ተቐዳዳማይ ክለብ ቤኔዲክሽን ኤስከል ኤነርጂ ዲዲየር ሙንያሜዛ ብ20 ሰዓትን 29 ደቂቕን 53 ካልኢትን ክመርሕ ከሎ፣ ያዕቆብ ደበሳይ ካብዚ መራሒ 1 ደቂቕን 43 ካልኢትን ድሒሩ ኣብ ራብዓይ ተርታ ተሰሪዑ ይስዕቦ ኣሎ። ሄኖክ ሙሉብርሃን፣ ቢንያም ግርማይ ወከፎም ካብዚ ሩዋንዳዊ 3 ደቂቕን 26 ካልኢትን ከምኡ ኸኣ 18 ደቂቕን 25 ካልኢትን ግዜ ድሒሮም ሻድሻይ ከምኡ ኸኣ መበል 12 ደረጃታት ሒዞም ኣለዉ። ኣብ ናይ ኣንበሳ ዓቐብ ሩዋንዳዊ ተቐዳዳማይ ሃገራዊት ጋንታ ሩዋንዳ ሞይሰ ሙጉሻ ብ54 ነጥቢ መራሒ ኮይኑ ናብ ናይ ሎሚ መድረኽ የምርሕ ኣሎ። ብጋንታ ሃገራዊት ጋንታ ቅድም ብሽክለታ ኤርትራ ብ61 ሰዓትን 25 ደቂቕን 32 ካልኢትን ክትመርሖ ከላ፣ ኣብዛ ውድድር መራሒት ኮይና ዝቐነየት ክለብ ኣስታና ካብ ኤርትራ ብ1 ደቂቕን 19 ካልኢትን ድሒራ ካልኣይቲ፣ ጃፓናዊት ክለብ ኢንተር ፕሮ ሳይክሊን ኣካዳሚ 2 ደቂቕን 6 ካልኢትን ድሒራ ሳልሰይቲ ኮይና ትኽተለን ኣላ። ዙር ሩዋንዳ ሎም ቀዳም ብናይ ሻውዓይ መድረኽ ውድድር ክቕጽል እዩ። ተቐዳደምቲ ካብ ኒያማታ ተበጊሱ ኣብ ኪጋሊ ዝዛዘም 84.2 ኪሎ ሜትር ርሕቀት ዘለዋ ውድድር ከካይዱ እዮም። ግጥማት ሱፐር ዲቪዥን ኤ ዞባ ማእከል ጽባሕ ሰንበት ኣብ ስታዲየም ኣስመራ ብሰለስተ ጸወታታት ቀጺሉ ክውዕል እዩ። በዚ መሰረት ካብ ፍርቂ መዓልቲ ጀሚረን ጸወተን ዘካየዳ ሰገን ኮንስትራክሽን ኣንጻር ኣኽርያ ክኾና እየን። ሰገን ኣብዚ ጸወታ ሰለስተ ነጥቢ ሒዛ እያ ኣንጻርታ ኣብዚ ውድድር ዝኾነ ነጥቢ ዘይኣከበ ዘላ ኣኽርያ ክትጻወት። ሰዓት 2 ኸኣ ኣስመራ ቢራን ፓራዲዞን እየን ክጻወታ። ኣብዛ ጸወታ ኣስመራ ቢራ ምስ እትዕወት ምስ ቀይሕ ባሕሪ ማዕረ ክትከውን እያ። ሰዓት 4 ናብ ሜዳ ንኽኣትዋ መደብ ተታሒዙለን ዘሎ ክለባት ድማ ኣልታሕሪርን ገዛ ባንዳን እየን። ክቡራት ዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።